ምዕራፍ 2 ምእንታኹምን ምእንትቶም ኣብ ሎዶቅያ ዘለውን ምእንትቶም ገጸ ይርእዮም ዘይፈልጡን ከመይ ዝበለ ዓብዪ ጻዕሪ ከም ዘለዎኒ ክትፈልጡ እደሊ ኣለኹ። እዚ ኸኣ ነቲ ምስጢር ኣምላኽ ዝኾነ ክርስቶስ ምእንቲ ኸይፈልጡን ናይ ሙሉእ ምስትውዓል ሃብቲ ምእንቲ ክህልዎምን ልቦም ተጸናኒዑ ብፍቕሪ ሓደ ምእንቲ ይኾኑን ኢለ እየ። ከመይ ብዘሎ መዝገብ ጥበብን ፍልጠትን ኣብ ክርስቶስ እዩ ተሰዊሉ ዘሎ። እዚ ዝብል ዘለኹ ሓደ እኳ ብምጥባር ከየስሕተኩም ኢለ እየ። ብስጋ እኳ ምሳኻትኩም እንተዘየለኹ ብመንፈስ ምሳኻትኩም እየ። ስርዓትኩምን ኣብ ክርስቶስ ዘለኩም ጽኑዕ እምነትን እናረአኹ እሕጐሳ ኣለኹ። ደጊም ንክርስቶስ ኢየሱስ ጐይታ እዩ ኢልኩም ካብ ተቐበልኩምዎ ብኡ ንበሩ። ከምቲ ዝተምሃርኩምዎ ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኩምን ኣብ እምነት ጽንዑ። ኣብ ናይ ክርስቶስ ዘይኮነስ ኣብ ባህሊ ሰብን ኣብ ኣተሓሳስባ ዝዓለም እዚኣን ዝተመስረተ ኸንቱን መዓሸውን ዝኾነ ፍልስፍና ገይሩ ሓደ እኳ ከይማረኸኩም ተጠንቀቑ። ከመይ ኣብ ሰብነት ክርስቶስ መለኮት ብምልኣት ሓዲሉ ኣሎ። ንስኻትኩም ከኣ በቲ ርእሲ ሕልቅነትን ስልጣናትን ዝኾነ ክርስቶስ ተመሊእኩም ኣለኹም። ከምኡ ድማ ነቲ ኃጢአተኛ ሥጋኹም ካባኻትኩም ብምቕንጣት ብውኡ ተገዘርኩም። እዚ እቲ ብኢድ ሰብ ዘይኮነስ ብክርስቶስ ዝግበር ግዝረት እዩ። ብጥምቀት ምስኡ ተቐበርኩም፣ ብሓይሊ እቲ ካብ ምውታት ዘተንሥኦ ኣምላኽ ብምእማንኩም ድማ ምስኡ ተንሳእኩም። ኣምላኽ ንብዘሎ ኣበሳና ሓደገልና። ንኣኻትኩምውን ብኣበሳኹምን በቲ ዘይተገዝረ ኃጢአተኛ ሥጋኹምን ሞይትኩም ንዝነበርኩም ምስ ክርስቶስ ሕያዋን ገበረኩም። ነቲ ብሕግጋት ዚቃወመናን ዚበኣሰናን ዝነበረ ብኢድ ዝተጻሕፈ ጽሕፈት ዕዳ ደምሰሶ፣ ኣብ መስቀል ሸንኪሩውን ካብ ማእከል ኣርሓቆ። ነቶም ሕልቅነትን ስልጣናትን ኣጽዋሮም ገፊፉ ብመስቀሉ ምስዓሮም ኣብ ቅድሚ ሕዝቢ ኣሕፈሮም። ስለዚ ብብልዕን መስተን ብምብዓል በዓላትን ሰርቂ ወርሕን ሰናብትን ዝመጸ ሓደ እኳ ኣይፍረድኩም። እዚ ኩሉ ናይቲ ኺመጽእ ዘለዎ ጽላሎት እዩ። እቲ ናይ ብሓቂ ህላዌ ዘለዎ ግና ክርስቶስ እዩ። ሓደ እኳ ሓቂ ብዘይብሉ ትሕትናን ንመላእኽቲ ብዝግበር ኣምልኾን ነቲ ዓስቢ ዓወት ኣየግድፍኩም። እዚ ሰብ እዚ በቲ ዝረኸቦ ራእይ እናተመጻደቐ ከንቱ ብዝኾነ ስጋዊ ኣተሓሳስባኡ ዚዕብእ እዩ። እዚ ሰብ እዚ ምስቲ ርእሲ ዝኾነ ክርስቶስ ርክብ የብሉን። ንሰብነት ብጅማትን መገጣጠምን ኣሲሉ ዚምግብ ርእሲ እዩ። ኣምላኽ ከም ዝሃቦ ኸኣ ይዓቢ እምበኣር ካብ ኣተሓሳስባ ዝዓለም እዚኣ ምስ ክርስቶስ ሞይትኩም እንተኾየምኩም ስለምንታይ ደኣ ገና ከም ኣነባብራ ዓለም ትነብሩ? ስለምንታይ ከነቲ ኣይትሓዝ፣ ኣይትልከፍ፣ ኣይትተንኪ ዝብል ሕጊ ትግዝኡ? እዚ ሕጊ እዚ ብምሉኡ ሰብ ዝሓገጎን ዝመሃሮን ስለ ዝኾነ ምስ ፈጸምካዮ ሓላፊ እዩ። እዚ ሰብ ባዕሉ ብዘጥረዮ ኣምልኾን ሓቂ ብዘይብሉ ትሕትናን ንሰብነት ኣበርቲዑ ዚቐጽዕ መልክዕ ጥበብ ዘለዎ ሕጊ እዩ። ባህታ ሥጋ ንምቁጽጻር ግና ኣይጠቅምን እዩ።